مذكر እዚ መደብ እዚ ኣብ ማሕበራዊ ታሪኻውን ካልእ ትሕዝቶታትን ኣመልኪቱ ታሪኽ ሕሉፉን ህልውን ዛንታት ማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። أخذكم يكون فنود دمص حفاش إيرترا أب مكتسال تركبو زخبركن سمعتنا أب مصحف مفصمتا كابس تصحفو حدا مذكر زانتا كينات كابس نفلطت نلعلي سنه طبابيو نكل تكفالات أكتاتيلنا أقربنا لكم يلوم دما سالساي كفال حزنا لكم قريبنا لنا نابز صعب زانتا زمذكر قرم مسغارنا بار ግርማይ ሎጎ بدحريو ناب حيلتاتا يملسنايون مس عالم منجوسن مكونن تخلن تردادئه مساي أتريفه أوبريتر كم زمهر جبركم كابت جزيتي مالت كاب حملش حنت شعاتة 279 كسام نحاسش حنت شعاتة 280 دما أوبريتر كوينو نشو عتا عمد مساي سريحهم بدحرزي دفاع سددنيلو سلزع جرجرة دليتون مملا سديديو بهيوتون الله دمساي قبر مدهن مالت ودربعته كاب قدم مزلاق جميرو مساي أوتيستا زنبرايوم أب جزي مزلاق نعي نسيد الشي ميعطال سيد الشي قادين سيد الشي انبات كالا كملالس وعيلون حاديرون أنا بنبات كالا مستن حيلتات بإقرين درفوك زلاق كاللهو نسو مكنو حيزون السلامنا النخرة كباب دنقولو كبتح تلاقي بباتع متيو قحتي لاي سلازعطو مكنو انديدو ببركة بركة نسلامنا زمتيوم دبساي مالت ودربعته سحل مسوردنا مرح مكنا خوينو مساي دحر مسرح أبشحنت شعات 285 أب جزي وق بارنتو أوتيستا تانك خوينو ناب مكانايزت كفل السراويت 74 تغيره أب سرحت فنك الدما أب دنقولو بجقننت تسويون إتا نسحي زوان كاللو استوقعت نستسوى اللان تانك نمذكرتا أب دنقولو أوسن سرقيا أب برق بوتات أميت أزلات تانك مخانا أبلات مكانايزد حبيرومني ودربعته أزيو حلال مخبر سبن قشان مس عابي مس نقشتو بكل بحرياتو أبلات برجيد 4 تريزي يكونو أب جنبار سمينا مبرق سحل زنبرو كلهم حلفتن تقارلتن برجيدات 23 حدن 4 زفتوو تقارلا إنيروم داويت مجمريا راديو أوبريتر دحر دما حلف مدبر كوينو كساب ناس زتقالسن بهيوت الزلونيو بزبن مدمدم تاينا نكالاي كفال مذكر كينات كابسنا فلتتنا لعلي سنة طبابيو زازي من ينيرنا زي خبركم من زي خبركن نسمعتنا سالساي كفال مبار انه يسعب السنة مكتتال ቅድሚት ብሸነኽ ምዕራብ ከጥቅዕዝዎ ዓለ ሓይሊ ጸላኢ ምስቲ ዝገጠሞ ተርር ተቃውሞ ፀሓይን ማይ ጽምእን ኣብ ቅድሚ ድፋዓትና ብድኻም ኣብ ፈቐዶ ክጽጋዕ ጀሚሩ እኳ እንተነበረ
ምብታን ናይቲ እዚ ስለስተረድኦ ንሱውን ናብ ላዕላይ ሕዳ ናብቲ ማይ ዝርከቦ ቦታ ይምርሑም እቲ ብወገንና ዝወሰድናዮ ናይ ሰሜን መጥቃዕቲ ብየማንና ዝነበሩ ሓለፍቲ ካልኦት ኣሃርታት ኮነ ነቲ ናይ ኣግራዕ ክንፊ ዘወሃህድ ዝነበረ ስውእ ብጻይ እስያስ ተወልደ ወዲ ፍላንሳ እንተላይቶም ኣብ ናቕፋ ኮይኖም ነቲ ውግእ ዘወሃህዱ ዝነበሩ ኣባላት ፖለቲካዊ ቤት ጽሕፈት ይፈልጥዎ ይነበሩን ንመእዘዚ ኮሎኔል ካሳ ገብረ ማርያም ዘጥቅዓ ኣሃርታትና እቲ ውግእ ብርቱዕ ናይ ቦምባ ኢድ ውግእ ብምንባሩ 23 መራሕቲ ጋንታታት ዝርከብዎም ብርክት ዝበሉ ውግኣትን ስውኣትን ከፊለን 500 ቦምባ ኢድ ደርብየን ሰዓት 2 ዝጀመሩ ውግእ ሰዓት 7 ድሕሪ ቀትሪ ብምውዳእ ኣብ ሬሳ ኮሎኔል ካሳ ገብረ ማርያም በፂሐን ንኣማውታ ኮሎኔል ካሳ ገብረ ማርያም ብዝምልከት ኢትዮጵያውያን ነፍሲ ቀቲሉ ይብሉ እኳ እንትኾኑ እቲ ሓቂ ግን ጋንታ ወልደ ኣብ ናብቲ በሪኽ ቦታ ምስ ወፀት ብንኣሽቱ ጠበናጁን ብሬናትን ኣርብጅን ኣብ ዝተኻየደ ናይ ተኩሲ ምልውዋጥ እዩ ተቐቲሉ እታ ናይ መወዳእታ ታባ ምስ ተታሕዘት ዝተረፈ ሰራዊት ጸላኢ ኩሉ እቲ ካብ ሰሜን ዝሃደመን ብምዕራብ ብሸነኽ ኣግራዕ ዘጥቅዕ ዝነበረን ናብ ላዕለዋይ ሕዳ እዩ ተኣኪቡ ማይ ዝመናጠል ብተስፋ ምቁራጽ ንሓድሕዱ ዝወናጀል ነፍሱ ዝቀትል ሓለፍቱ ዝቀትል ኩሉ ዋጭ ክብል ይስማዕ ነበረ መሬት ዓይኒ ምስ ሓዘ ምስ ወዲ ፍላንሳ ኣብ መስመር ራድዮ PRC 77 ተራኸብና እቲ ቅድሚኦም ዝነበረ ሰራዊት ንድሕሪት ናብ ላዕላይ ሕዳ የንሰሓብ ከም ዘሎ እምበር ስለምንታይ ከም ዘንሰሓበን እቲ ብጸጋም ናይ መእደነ ዝነበረ ኩነታትን ይፈልጥ ኣይነበረን እዚ ኣብ ቅድሜና ዘሎ ጸላኢ ናብ ድሕሪት ገጽኡ ተሰብሲቡ ዘሎ ስለዚ ጎቦ መእደነን ምስኡ ተኣሳሲሩ ንሰሜንን ምዕራብን ዝወርድ ታባታትን ንምጥቃዕ ንጽባሕ መደብ ኣውጽኡሉ ካብ ኣግራዕ ሓደ ርሻ 37 ሚሊሜተርን ብርሑቕ ነቲ ጎቦ ዝሃርማ ሓንቲ ወይ ክልተ ታንክን ክመጻኹምን ይብሉና ስለዘለው ከመይ ተገበርና ይሓይሽ ክብል ወዲ ፍላንሳ ተወከሰኒ ወዲ ፍላንሳ ሓቂዩ ንሕና ንዝኾነ ሰብ ክሓበር ናና ነቲ ስርሒት ፈጺምናዮ ውጽኢቱ ከይንነግሮም ከኣ እታ ጎቦ ክትውዳእን ሬሳ ካሳ ገብረ ማርያም ከም ዝተረኽበን ገለ ካብ ስታፋቱ ከም ዝተማረኹን መረጋገጺ ክበጽሐንን ወዲ ፍላንሳ ብራድዮ ክረኽበንን ሓደ እዩ ዝነበረ ጎቦ መእደነ ደኣ ወዲና ያንዲና ንዓኻ ኣይረኣየካን ኣሎ እምበር ሰራዊት ጸላኢ ኩሉ ብታማይ ተኣኪቡ ክባላዕ ይደሊ ዘሎ ነፍሶም ዝቀትሉ ዘለውን ማልያ ይብሎምን ሄሊኮፕተር ውን ኣብ ዓሊባ ገለ ነገር ወሲድ ኣላ በልክዎም ፈጺሙ ኣመነን ጽንሓን ንበል ክምለሰካ ኢሉ ካብ መስመር ወፀ ወዲ ፍላንሳ ናብ መስመር ዓሊ ሰይድ ከም ዝኸደ ኣይስሓትክዎን ዓሊ ሰይድ ሃለው ድሕር ምባል እንታይ ዳኣዩ ወዲ ፍላንሳ ዝብለኒ ዘሎ በለኒ ብዛዕባ እንታይ ብዛዕባ መእደነ ዳ ሒዝና ያሎና መእደነ ፈለጥካ ያደለኻ እወ ካርታ ያውጽኤ ብራኸ ነጥቢ ነገርክዎም ድሓር ከኣ እዚ ቦታ ዝኮነ ኣይ ሓድሽ ኣይኮነን ኤምዳድን ከለና መውዓሊናን መንገድናን ናቕፋን ነይሩ ጽቡቕ ገይረ ከም ዝፈልጦ ኣረጋገጽኩሎም መእደነ ፈለጥካ ያደለኻ ኣጸቢቐ ትጋገለኻ ካብቲ ዘለኻዮ ትጎበ ይረኣየካ ድዩ ሓተትክዎሞ ከም ዝርዮ ኣረጋገጸለይ መሬት ክጽልምት ጀሚሩ እዩ ነይሩ በል ተኸታተልሞ ካብኡ ንደቡብ 3 ቦምባ ኣርቢጅ ናብቲ ጸላኢ ተኣኪብሉ ዘሎ ጎልጎል ክትኩስ በልክዎም ዓሊ ማንጁስ ባዕሉ ኣብ ዝባን መእደነ ወፂኡ ስለዝነበረ 3 ቦምባ ብሓደ ግዜ ክትኩስ ሓበርክዎ እቲ ዝተተኮሰ ቦምባታት ኣርቢጂ ካብቲ በሪኽ ጎቦ ከም ሓባር ኮኸብ ንደቡብ ቁልቁል ክውንጨፍ ተራእየ تحررت عنا مفتاحي بدأت ألف يلا حقاي ودمر معسكرات عباي تحررت عنا مفتاحي بدأت ألف يلا حقاي ودمر معسكرات عباي تحررت عنا مفتاحي بدأت ألف يلا حقاي ودمر معسكر عباي ድሕሪዚ ዓሊ ሰይድ እንታይ እዩ ሕንቅልሕንቅሊታይ በለኒ ድሓር ከነግረከ ግን ክትፈልጥ ኮሎኔል ካሳ ገብረ ማርያም እተኣዛዝ እውን ቀቲልኒ ኣለና እንደገና ሓድሽ ወረን ሓድሽ ደስታን
ነገር ተወዲኡ ነበረ እትስተርፈ ኣብተማይ ተኣኪቡ ዝነበረ ሰራዊት ጸላኢ ንጎ ከይወፅእ ብሰሜንን ደቡብን ናይ ደብረ ጥሉል ኣጥቂዕና ክንዓጽዎ ተረዳዳና ብኡ መሰረት ንጽባሒቱ መጥቃዕቲ ከፈትና ሰራዊትና ክትወድኻም ጥሜትን ጽምእን ስለ ዝነበሮ ግን ዝበዝ ሓይሊ ጸላእ እኳ እንተተኸርደነ ብሰሜንን ደቡብን ዝተበገሰ ሓይልታት ከይተራኸባን ከለዋ ገለ ውሕዳት ከዳዕቲ ቀሽ ዝሓዞም ከምልጡ ከኣሉ ናብዚ ቦታ እዚ ከኣቱ ዝተመርጸ ሰራዊት ደርግ ኩሉ ገሪም ሓለፍቱ ናይ 20 ክሳብ 30 ዓመታት ናይ ውግእ ተመክሮ ዝነበሮም ብጀነራል ኣማን ዓንዶም ዝተመልመለ ብተምክሕቲ ዝሰኸረ ነዛ ፍለይቲ ስርሒት ኢሉ ካብ ኦጋዴን ዝመጸይ ነይሩ ከይማረኽ ምእንቲ ድማ ሙሉእ ለይቲ ንሓድሕዱ እናተለኻኸመ ነፍሱ ከጥፍእ ሓዲሩ 700 ዝኾኑ ወተሃደራት ግን መሬት ምስ በርሀ ማርኽናዮም በዚ ድማ ሓምሻይ ወራር ኣብ ጸላኢ ራዕድን ስምባድን ፈጢሩ ኣኽተመም ኣብ ሳልስቱ ነቲ ምስጢር ንምፍላጥ ናብ ናቕፋ ክመጾም መኪና ሰደዱለይ ነቲ ዝፈጸምክዎ ስርሒት ብምልኡ ኣዘንተኽሎም በቲ ፍጻመ ተሓቢኖም በቲ ካልእ ከዓ ወልዲ ኣብ እትጋንቱ መሪሑ ኣብ መእዘዚ ኮሎኔል ካሳ ገብረ ማርያም ዘጥቅዕ ጅግና ተሰዊዩ ምስ በልክዎም ኣይከኣሉን ሓዚኖም ንጽባሒቱ ዓሊ ሰይድ ንዓናይ መቃብር ናይቲ ጅግና ወልድ ኣብ ግድን ክሪኦለኒ ስለዝበለ ብመኪና ክሳብ ታሕታይ ሕዳቕ ማለት ዳሕራይ ጆማሄር ዝነበርዎ ቦታ ብምኻድ ካብኡ ልዕሊ 4 ሰዓት ንሸነኽ ሰሜን ብእግርና ተጓዒዝና ማእልያ ዘይነበሩ ሬሳታት እናተሳገርና መእደን ወጻና ኣቐዲምና መቃብር ናይ ወልድ ኣብ ምስ መኮነን ጉብጣንን ዓለማንጁተን ርኢናዮ ስለዝነበርና ንዓሊ ሰይድ ኣርኣናዮ ኣውሊዕ ሰሊዑ ክንዲ ዕምባብኡ ኣውደቐሉ ዓሊ ሰይድ ኣይከኣለን ንብዓት ስዒርዎ ዓሊ ሰይድ ምስ ነብዐ ንዓናውን ለኪሙና ነዛ መዓልቲ እዚኣ ዘኪረ ምስ ሰባት ክዕልል ከለኹ ናይ ዓሊ ሰይድ ንብዓት እዩ ዝረኣየኒ ወላ ነዛ መዘክር እዚኣ እናዳለኹ ኣብዛ መወዳእታ መስመር ክበጽሕን ከለኹ እናነባዕኪኤ ጽሒፈያ ኣብ 1989 ኣብ ግንባር ሓልሓልን ሩባዓን ሰባን ውግእን ወረ ውግእን ህጣሙ ጠፊኡ ኩለን ሃሩታት ተዓሊም ስፖርትን ዝተፈላለየ ባህላውን ማሕበራውን ንጥፈታት የካይዳ ነበራ ኣብ ደሪቃል ድማ ንሓለፍቲ ሰራዊት ትምህርቲ ይወሃብ ነበረ ኣብ ከምዚ ኩነታት ኣብ ክፍላ ጥቅምቲ 1989 ክፍለ ሰራዊት 7 ጠቕሊሉ ካብ ድፋዕ ክወርድን ሬድዮታቱ ዓጽዩ ኣብ መልመለት ማለት ሃበሮት تعلم كجمبرن تأزاز متأم بو مسرت أهارتاتنا كاب دفع وردن أبصعو نايلتن كأثرن تعلم تتأمدام قون نزي اتناب قلاقل سمار تلايخن زنبرا أهارتاتنا أقدمان زجمر أمسنعتي كتأففا بزل على مسترم بلحاتن أبكب بسرح تتأميدن النبرام تلاقي كونتات كفل السراويت 7 أفيئو بمكتاتلي راديوتاتو كتسانات أنا جمرام حبريتان مركب باركا بباركان كومون عب كل كبابتا دحر مسمر سليتي حامشاي مسرعن ودقبانا وافره جن ويكه فنج حبريتان شعبيا ببات عرب عدوكلا ويس بشربيلونا وشت إثيوبيا أبي بوتاي كتكع نسر عدرغ زحربتو قداي نبرم زيرو أهديبو أوريرو اتزعابي حدقا اتاقورورو كالاي أبيتاو سراوي زقونت ورب مصوع أبيد هزباو جنبار كيت أتو مخانو بمدمدام نمبرقاو جنبار أدللكا أم حزن عام سبن أطوارن أب موساخن أدحبم هزباو جنبار نجنبار حرنت أورمو مالت OLF نمحجاز بزوج مرب مسرت مصنعتي نمكياد أقدمو ناي كوماندون هندسان أهارتات ناب معرب إثيوبيا كفلا هاجر ولغا سريدو نبرام وعيلو حاديرو أبتبوتا أهارتات سريدو كفتسمو زمدبو سرحينيرون كرنيو جن نمتقعتي مبرقاو جنبارن باتعن كم مدب حيزو نبرا يكون مبارت صلاعي كاب زخون اوان لعلي تنقاقو سلزتررو اتي ابوغ وسان التراز تصوت
ሃንደበትነት ካብ ኢድና ከም ዝወፀ መሪሕነት ህዝባዊ ግንባር ተገንዘበ ስለዚ ድማ ካልእ ሜላ ወይ ድማ ጥበብ ከንጽጽ ነይርዎ እቲ ጥበብ ነቲ ጸላኢ ጠርጢርዎ ዘሎ ናይ ጎላጉል መጥቃዕቲ ሓቂ ነምስሎ ድሓር ግን ንዕኡ ገሪፍና ናብ ኣሶሳ ንኸይድ ዝብል ነበረ ሓቂ ምምሳል ግን ብኸመይ ጸላኢ ንምንቅስቃስ ሰራዊትና ይኹን ሓለፍቲ ብርጌታትን ክፍለ ሰራዊታትን ካብ ዝከታተለሉ ሜላታት ሓደ ድምፂ ኦፕሬተራት ናይ ኣዘዝቲ እዩ ዝነበረ ድምፂ ናይ ኩሎም ኦፕሬተራት እናተመልአ ንክኢላታት ስለያ ይወሃብ እሞ ይጽናዕ ነበረ ኣብ ግዜ ርክብ ናይቲ ኦፕሬተር ራድዮ ካበ ናይ ከባቢ ትፉኖ ከም ዘላ RDF ብዝተባሃለ መሳርሒ ይረጋገጽ በዚ ድማ ድምፂ ሓደ ኦፕሬተር ክሰምዑ ከለው ናይ መን ኣዛዚ ኦፕሬተር ምዃኑን ኣበይ ቦታ ከም ዘሎን ይፈልጥዮም ነዚ ዘረጋግጽ ሓደ ኣብነት ክጠቅስ ኣብ ሻድሻይ ወራር ኣብ ካልኣይ ገጽ ናይ ተሰፊሕ መጥቃዕትዩ ጸላኢ ብከባቢ ብልቃት ዝገበረ ኩሉ ፈተናታት ምስ ፈሸለ ብለይቲ ብጎላጉል ተንቀሳቂሱ ንገቦ ኣርዐ ብራኸ ነጥቢ 465 ተቆጻጸሮ በዚ ድማ ኣነ መእዘዝየይ ኣብ ዛግረብ ብራኸ ነጥቢ 601 ይምስረት ካብ ጸጋማይ ጫፍ ግንባርና ንብርጌድ 4 ቦጠሎኒ 2 4 ሓይሊ ናይ ብርጌድ 80 ካልኦት ኣሃዱታትን ወሳሲኽና ከዓ ድሕር መሪር ውግእ ካብቲ ቦታ ነጽድፎም 2-3 መዓልቲ ምስ ዕረፍና እንደገና ብለይቲ ኣርሒቁ ብጎልጎል ተጠዊዩ ብግራት ኣቢሉ ንሓለሽቶ ምንቅስቃስ ይጅመር ዕላምኡ ብራኸ ነጥቢ 101 ክሳብ 103 ሒዙ ካብኡ ንዓገትን እበርን በቲ ሓደ ወገን ናብቲ ኣቀዲሙ ዝለቀቆ ጎቦ ኣርዐን ደብዓትን ከዓ በቲ ካልእ ወገን ንምእታው ምንቅስቃስ ጸላኢ ቅድሚ ብዓይኒ ብጠለፋ ሬድዮ ዝፍለጥ ምንቅስቃስ ጸላኢ ብሬድዮ ዝከታተል ዝነበረ ወዲ መናን ለይቲ መልእኽቲ ሰደደለይ በዚ ድማ ንጎሆ ንወኪል ዜና ኣብ ብርጌድ 44 መመር ተስፋይ ቅለታ ሰአላይ ሰሎሞን አብርሃ ክልተ ኦፕሬተራት ግርማይ ገብረ ሚካኤልን ግርማይ ኃይለን ሳባ መስፍን ደበሳይ ገብረ መድህንን ዳዊት አብርሃን ሒዘ ንከባቢ ሸግለትን ዓገትን ተበገስኩም አሃዱታት ካብ ማእከላይ ግንባር ሰሜናዊ ምብራቅ ሳሕልን ካብ ከባቢ ብሊቃትን ሓንቲ ቦጠለኒ ናይ ብርጌድ 31 ሓንቲ ቦጠለኒ ድማ ካብ ብርጌድ 23 ከርክባኒ ተመዲቡ ጉዕዞና ብእግሪው ካብ ዛግረ ንዜሮ ካብኡ ብሰበር ቀጣ አቢልና ንከባቢ ዓገት ማለት ሸግለት አሃዱታት ክሳብ ዘርክባና መሬት ከይጸልመተ ኣብቱ ቦታ በጻሕና ታዋክና ምንቅስቃስ ጸላኢን ምክትታሊ ነይሩ ኣብ ጉዕዞን ከለና ኣብ ዛግረ መደበር ራድዮ ገዲፍና ስለዝነበርና ሰበር ቀጠን ምስ በጻሕና ነቲ መደበር እቲ ኣቁሑ ተበጊሱ እንተኮይኑ ንእከለ ሕተተልና ኢልናዮ ነርና ቁሩብ ምስ ቀጸልና እቲ መደበር ህጽጽ መልእኽትላትኩም ተቀበሉኒ ይብለና ኦፕሬተራት መልእኽቲ ናይ ወድመናን ተቀቢሎም እንተፈትሕዋ ጸላኢ ንደብዓት ገጽኩም ተንቀሳቂስኩም ከም ዘለኹም ፈሊጥሎ ጀነራል ሁሴን ነቲ ናብ ሓለሸቶ ዝተንቀሳቀሰ አዛዚ ምንቅስቃስኩም ተኸሽፍሎ ድሮውን ፊሊጶስ ንደብዓት ገጹ ተበጊሱሎ ዝብል መልእኽቲ ሰሪድሉሎ ስለዚ ንስካትኩም ወን ጥንቃ ግበሩ ትብል ነበረት ህዝባዊ ግንባር ምባር ብከምዚ ዓይነቱን ካል ብዙሕ ብልሓታት ጽወታ ዳማን ዝሓለፈ ኣኸል ታሪፍ ተመክሮ ዘዋህለለ ውድብ ስለዝኾነ ንጥርጣረ ጸላኣና ናይ ጎላጎል ሰምሃር መጥቃዕትታትን ሓቂ ከምስሎ ኣይተሸገረን እቲ ሜላ ቀሊልዩ ካብቶም ኣብ ክፍለ ሰራዊት ሰብዓ ዝነበሩ ኦፕሬተራት ምስ ገለ አባላት ኣብ ጎልጎል ሰምሃር ኮይኖም ርክብ ከም ዝምስርቱ ምግባሪው ከምኡ ምስተገብረ ጸላኢ እቶም ኦፕሬተራት ናይ ክፍለ ሰራዊት ሰብዓ ምዃኖም ክፈልጦም ግዜ ወሰደሉን በዚ ድማ ክፍለ ሰራዊት ሰብዓ ናብ ጎላጎል ሰምሃር ካብ ኣተወ እቲ ዝገመቶም መጥቃዕቲ ሚእታዊት ርግጽዩ ኣብ ዝብል መደምደምታ በጽሐም ህዝባዊ ግንባር ከዓ ነቲ ተጋደልትና ብኦፍሳይድ ሲስተም ጎላእቲናለን እናበሉ ዝጫረቕሉ ስርሒት ኣሶሳ ከቀድም ወሰነ በቲ ውሳነ መሰረት ክልተ አጋር ብርጌታት ክልተ ሓይሊ አጋር ከቢድ ብረትን ጉጅለ ስለያና ናይ ክፍለ ሰራዊት ሰብዓ አሃዱታት መካናይዝ 74 ምስ ዕጥቁን ስንቁን ብ110 መካይን ተጻዒኑ ካብ ሃበሮ ዛራ ተበጊሱ ብግርማይካ ንከሰላ ፋው መደኒ ሰናርን ደማዚንን ዝበሃላ
عبيتنا أشتن كتمات السودان بليتي إن سنتقى شحنش 600 كيلومتر توقعيزو بحث الرش حنش 900 ساعات كلت دحر قطري أب كمركن كباب جيزان بزحم كاب مكاين مسوردة أتي نابو قبلا زبهال برق معسكر زتقع كلت بطلاني ناي برجاد عسرا ماين شاهين كيستي تبقيسو 13 ساعات بأقر توقعيزو بكلت الرش حنش 900 وقحتا أب محبيئو أتوان بثلاثة الرش حنش 900 وقحتا سراويتنا أبربعة زترحا بوتاتات متقعتي فنوان أوشت ساعات فرقان 4 معسكرات دمسيسو ساعة 4 دحر قطري أبو قبلا 75 كيلومتر أوشتي إثيوبيا تترنفو أب منقدو زنبرا معسكرات النادم ساسه قعزو كالسيلون نابتك أندشتو زنبرا أسوسان الروبا داوسن قسكسو علامو وقعان سلائي أسوسا مساتنا نتمت قعد زفت أمك فلسراوي 7 مقانو الرقاقت نتي بسمهار يمزدقعو كبل كم رقط وسيدو زنبرا مدم دمتا نابتي حدج أف بمدر وايكا أتالي لو منا إلو هامون قلبون ناب أسوسا بمتمزاز حيلتاتو كاب قوندرن شوان نأسوسا كقوارت توقوهيا بدحرزي مريحنا تزباو قنبار كفل سراويت 7 راديو عاتيو تخيلو بزمتو هابرو كملس تأزاز هابم كابو بغتا ناب سرحت فنكال أمرحنا أب هزباو قنبار وق كاب سنفلتات زيادة سنة طباب مخان دم ما ازون كالي توسخ مرقاقت يوم تمدبلنا ساعات بمكالو سالساي كفاز تحستو كينات كابسنا فلتأتنا لعلي سنة طبابيو أبزي كأخلنا يوز خبركم من خبر كان انتقاطاتلتي مدب مذكر رابعين مود أتان كفال زمت صومن تقاطاتلو كساب شعو أبزلنا يو سلام وصناي نخلنا